ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ንሎም ሶኒ 2 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። ኣህጉራዊ መዓልቲ ቱሪዝም፣ ቱሪዝም ንሓምላይ ወፍሪ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ኣብ ንኡስ ዞባ ድዋርዋ ምምሕዳር ከባቢ ገርጠጢ ኣብ እትርከብ 70 ምስ 70 ሰም ፕሮጀክት ማይ ተዋዲዱ። ኣብ ንኡስ ዞባ ዓዲ ዃላ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ኣለሊኻ ፍታሕ ንምንዳይ ተዘትዩ። ሰራዊት ማሊ ኣብ ሰሜናዊ ሸነኽ ሃገሩ ኣንጻር ሽበራውያን ዝቐንዐ ሓድሽ ስርሒት ከም ዘበገሰ ኣፍሊጡ። ኩባንያ መፍረ ኣጽዋር ብሪጣንያ BAE ዘመናውያን ሳብማሪናት ንምህናጽ ናይ ኣስታት 5 ቢልዮን ዶላር ውዕል ኣትዩ። ተቋሪጹ ዝጸንሐ ካብን ናብን ሊብያን ኢጣልያን ዝካየድ በረራታት ህዝቢ ዘመላልሳ ነፈርቲ ዳግም ተጀሚሩ። ዝርዝር ዜና። ኣህጉራዊ መዓልቲ ቱሪዝም፣ ቱሪዝም ንሓምላይ ወፍሪ ብዝብል ቴማ ብደረጃ ሃገር ብ30 መስከረም ኣብ ኣስመራ ተዘኪራ። መልእኽቲ ሚኒስትሪ ቱሪዝም ዘቕረበ ኣብ ክፍሊ ቱሪዝም ዞባ ማእከል ሓላፊ ጨንፈር ፍቓድ ስራሕን ምቁጽጻር ትካላትን ኣቶ ተኽሉ ገብረልኡል፣ መንግስቲ ኤርትራ ጽላት ቱሪዝም ረብሓ ወለዶታት ኣብ ግምት ዘእተወ ውሑስን ሓላፍነታውን ክኸውን ከም ዝግባእ ኣብ ፖሊሲታቱ ብንጹር ኣስፊርዎ ከም ዘሎ ጠቒሱ፣ ሃገርና እትውንኖ ባህርያውን ባህላውን ጸጋታት ምስ ርግኣትን ጸጥታን ተደሚሩ ብብቑዕን ተወዳዳርን ኣገልግሎት ምስ ዝስነይ ሸውሃት በጻሕቲ ብምዕጋብ ተቋደስቲ ረብሓታት ጽላት ክንከውን ከም እንኽእል ዘጠራጥር ከም ዘየለ ኣብሪሁ። ኣቦ ወንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ግርማይ ብወገኑ፣ ተራን ኣበርክቶን ቱሪዝም ኣብ ልምዓትን ዕቤት ቁጠባ ሃገርን ኣቃሊልካ ዝረአ ከም ዘይኮነ ብምሕባር፣ ማሕበሮም ኣካል ዝሰላሰሉ ዘሎ ወፍሪ ልምዓት ብምዃን ኣብ ከባቢ ማይ ድምነት ልዕሊ 1500 ፈልስታት ገረብ ተኺሉ ከም ዘሎ ገሊጹ። ኣብ መወዳእታ ሚኒስተር ቱሪዝም ወይዘሮ ኣስካሉ መንቆርዮስን ዋና ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደ ብርሃንን ዝርከብዎም ሰብ መዚ ብማሕበር ንግዳዊ ሕርሻ ደቂ ኣንስትዮ ኤርትራ ዝተዳለወ ምርኢት ፍርያት መግብን መስተን ተዓዚቦም። 27 መስከረም ኣህጉራዊ መዓልቲ ቱሪዝም ብደረጃ ዓለም ንመበል 44፣ ብደረጃ ሃገርና ድማ ንመበል 28 ግዜ እያ ትዝከር ዘላ። ኣብ ዞባ ደቡብ ቀረብ ጽሩይ ዝስተ ማይ ዓድታት ንምውሓስ ክካየድ ብዝጸንሐ ጻዕሪ ኣብ ንኡስ ዞባ ድዋርዋ ምምሕዳር ከባቢ ገርጠጢ ኣብ እትርከብ 70 ሰም ብልዕሊ 4 ሚልዮን ናቕፋ ዝተዋደደ ፕሮጀክት ተመሪቑ። ብ30 መስከረም ኣብ ዝተኻየደ ስነ ስርዓት ምረቓ ኣመሓዳሪት ምምሕዳር ከባቢ ገርጠጢ ወይዘሮ ስላስ ኪዳነ ኣብ ዘስምዓቶ ቃል፣ ንዝነበረ ሕጽረት ጽሬቱ ዝተሓለወ ማይ ራሕቂ ቦታ ተደሚርዎ ህዝቢ ክሽገር ምጽንሑ ጠቒሳ፣ ንነበርቲ ብሓፈሻ ንኣዴታት ድማ ብፍላይ ዮሃና ኢላ። እቲ ፕሮጀክት ሓንቲ ዒላ፣ ኣስታት 4600 ሜትሮ ሻምብቆታት፣ ክልተ ፖምፓ፣ ጸሓያዊ ጸዓት፣ 250 በርሚል ዝሕዝ ባስካ፣ ከምኡውን ሓሙሽተ መዐደሊ ነቑጣታት ከም ዘጠቓልል ዝሓበረ ሓላፊ ጨንፈር ማይ ዞባ ደቡብ ኣቶ ክብሮም ምስግና፣ 40 ሚእታዊት ናይቲ ስራሕ ብህዝቢ፣ ዝተረፈ ድማ ብምውሃድ ምምሕዳር ዞባ ደቡብ፣ ክፍሊ ሃብቲ ማይን ናይ ስራሕ መሻርኽትን ከም ዝተዓመ ገሊጹ። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ብወገኑ፣ ህዝቢ ነዚ ኣብ ማእከል ዓዱ ረኺብዎ ዘሎ ምንጪ ጽሩይ ዝስተ ማይ ከም ብሌን ዓይኑ ክከናኸኖ ተላብዩ። ቤት ጽሕፈት ትምህርቲ ንኡስ ዞባ ዓዲ ዃላ፣ መስርሕ ምምሃርን ምስትምሃርን ዘጋጥሙ ጸገማት ኣለሊኻ ንምፍታሕ ዝዓለመ ዘተ ብ22ን 26ን መስከረም ኣብ ዓዲ ዃላን እንዳ ገርግስን ተኻይዱ። ኣብቲ ርክብ ሓላፊ እቲ ቤት ጽሕፈት መምህር ተስፋይ ስብሃቱ፣ ኣብ ዓመተ ትምህርቲ 2022 2023 መጠን ምሕላፍ ኣብ መባእታ 91.7 ሚእታዊት፣ ኣብ ማእከላይ ደረጃ 76 ሚእታዊት፣ ኣብ ካልኣይ ደረጃ ድማ 80.8 ሚእታዊት ምንባሩ ብምግላጽ፣ ተወዳዳርነት ተምሃሮ ንምሕያል ተራ ወለዲ ክሕይል ጸዊዑ። ሎሚ ዓመት ኣብ ሃገራዊ መርመራ ሻሙናይ ክፍሊ ዝተረኽበ ውጽኢት ዘተባብዕ ምንባሩ ዝገለጸ መምህር ተስፋይ ብተወሳኺ፣ ንምምዕባሉ ኩሉ ኣካል ኣበርክቶ ክገብር ኣተሓሳሲቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ንኡድ ተምሃራይ ብቐንዱ ውጽኢት ጻዕሩን ተገዳስነቱን እኳ እንተኾነ፣ ተራ መምህራንን ወለድን እውን ብቐሊል ስለ ዘይጥመት፣ ዓብዪ ቆላሕታ ተዋሂቡ ክስርሓሉ ኣዘኻኺሩ። ኣብ መዛዘሚ ኣካያዲ ስራሕ ምምሕዳር ንኡስ ዞባ ዓዲ ዃላ ኣቶ ተስፋይ ኣብርሃ፣ ዘጋጥሙ ጸገማት ብውህደት ንምፍትሖም ጻዕርታት ክካየድ ብምጽዋዕ፣ ጠንቂ ምቁራጽ ተምሃሮ ካብ መኣዲ ትምህርትን መርዓ ትሕቲ ዕድመ ደቂ ኣንስትዮን ተለልዩ ፍታሕ ክናደየሉ ተላብዩ። በደላትን ገበናትን ንምግታእ ተራ ወለዲ ክዓዝዝ ኣዛዚ ፖሊስ ዞባ ማእከል ሌተናል ኮሎኔል ግርማይ ገብረሚካኤል ብ26ን 29ን መስከረም ምስ ነበርቲ ንኡስ ዞባታት ጸጸራት፣ ኣባሻውልን ዕዳጋ ሓሙስን ኣብ ዝገበሮ ርክብ ኣዘኻኺሩ። ኣብ ቀዳማይ መንፈቕ ማለት ካብ ወርሒ ጥሪ ክሳዕ ወርሒ ሰነ 2023 ናይ ዝተመዝገበ ገበናት፣ በደላትን ሓደጋታት ተሽከርከርትን ሳዕቤናቱን ጸብጻብ ድሕሪ ምቕራብ፣ ሰላምን ርግኣትን ዝሰፈኖ ሕብረተሰብ ንምህናጽ ህዝቢ ማእከል ዝገበረ ንጥፈታት ኣዝዩ ኣገዳሲ ከም ዝኾነ ሓቢሩ። ንዝበደለ ዓገብ ምባል ዝጸንሐ ባህሊ ህዝቢ ኤርትራ ምዃኑ ዝጠቐሰ ሌተናል ኮሎኔል ግርማይ፣ ሓሓሊፍካ ዝረአ ናይ እንታይ ገደሰኒ ዘይሓላፍነታዊ ኣካይዳ ክእረም፣ ክብርታት ሕብረተሰብ ድማ ናብ ሓደስቲ ወለዶታት ብዝግባእ ክሰርጽ ተላብዩ። ኣዘዝቲ ካልኣይን ራብዓይን መደበራት ፖሊስን ኣመሓደርትን ናይተን ንኡስ ዞባታትን ብወገኖም፣ ገበን ፈጺሞም ንዘምልጡ ብኣጋ ናብ ሕጊ ንምቕራብ ህዝቢ ምትሕብባሩ ምስ ፖሊስ ከዕዝዝ፣ ወለዲ ድማ ኣብ ምክትታል ደቆም ዕቱብነት ከርእዩ ጸዊዑ። ኣብ መወዳእታ ተሳተፍቲ ተመሳሳሊ ኣስተምህሮታት ብቐጻሊ ክካየድ፣ ፖሊስ ሓበሬታ ምስ ዝመጾ ቅልጡፍ መልሰ ግብሪ ክህብ፣ ዝስርሓሉ ዘሎ መቕጽዒ ሕጊ ዳግመ ክለሳ ክግበረሉ ዝብሉ ርእይቶታትን ለበዋታትን ኣቕሪቦም። ኣብ ዞባ ማእከል ንኡስ ዞባ በሪኽ እትርከብ መባእታ ቤት ትምህርቲ ወክድባ ነባሪት ሕቡራት መንግስታት ኣሜሪካ ዝኾነት ወይዘሮ ንግስቲ ተስፋሚካኤል ብዝገበረቶ ኣበርክቶ ብልዕሊ 1 ሚልዮን ናቕፋ ተወሳኺ ክፍልታት ተሃኒጹላ። ብ30 መስከረም ኣብ ዝተኻየደ ናይ መመረቕታ ስነ ስርዓት ርእሰ መምህር እታ ቤት ትምህርቲ መምህር ሙሴ ምስግና ኣብ ዘስምዖ ቃል፣ ተሃኒጹ ዘሎ ክልተ ዓበይቲ ክፍልታትን ንመምህራን ዘገልግል ቤት ጽሕፈትን ዝጸንሐ ጸገማት ብምቅላል ኣብ መስርሕ ምምሃርን ምስትምሃርን ዝህልዎ ኣስተዋጽኦ ብቐሊል ከም ዘይጥመት ብምሕባር፣ ነቲ ተበግሶ ንዝወሰደት ዜጋ ምስጋና ኣቕሪቡ። ኣመሓዳሪት ምምሕዳር ከባቢ ወክድባ ወይዘሮ ኣልጋነሽ ንጉሰ ብወገና፣ እታ ቅድሚ 40 ዓመታት ብኣርባዕተ መምሃሪ ክፍልታት ዝጀመረት ቤት ትምህርቲ፣ ሳላ ውሁድ ምትሕብባር ህዝብን መንግስትን ሕጽረታታ እናተማልአ ምምጽኡ፣ ኣብ እትህቦ ኣገልግሎት ዓቢ ተራ ከም ዝህልዎ ጽኑዕ እምነታ ገሊጻ። ኣብ መወዳእታ፣ ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሓጼን፣ ዓድታት ዓቕምታተን ኣዋሂደን ጸገማተን ክፈትሓ ንዝወስድኦ ዘለዋ ተበግሶታት ብምምጓስ፣ ብዝተወደበ መልክዕ ክቕጽል ተላብዩ። ዝኸበርኩም ተኸታተልትና፣ ቀጺሉ ዝቐርብ ኣህጉራዊ ዜና እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሰራዊት መንግስቲ ማሊ ብ1 ጥቅምቲ ኣብ ሰሜናዊ ሸነኽ ሃገሩ ኣንጻር ሽበራውያን ዝቐንዐ ሓድሽ ስርሒት ከም ዘበገሰ ኣፍሊጡ። እቲ ስርሒት ሽበራውያን ብዘካየድዎ መጥቃዕቲ ልዕሊ 80 ወተሃደራት ማሊ ከም ዝተቐትሉ ድሕሪ ምቅልሑ እዩ ዝስዕብ ዘሎ። በዚ ወተሃደራዊ ስርሒት ዛጊት ቁጽሮም ዘይተነጸረ ሽበራውያን ከም ዝተቐትሉ ዝገለጸ ሰራዊት ማሊ፣ እቲ ስርሒት ንዘይተወሰነ ግዜ ከም ዝቕጽል ኣፍሊጡ ኣሎ። ኣብ ማሊ ኣብዚ ዓመት እዚ ሽበራዊ ተርእዮታት ከም ዝወሰኸ ዝገልጹ ናይ ቀረባ ተዓዘብቲ፣ እቲ ክስተት ኢድ ግዳማውያን ሓይልታት ክህልዎ ከም ዝኽእል ይእምቱ። ኣብ ዞባ ምዕራብ ኣፍሪቃ ንዝካየድ ዘሎ ግዳማዊ ወተሃደራዊ ወፍሪ ትቃወም ዘላ ማሊ፣ ኣብ መሬታ ተዋፊሩ ዝጸንሐ ሰራዊት ፈረንሳ ከም ዘውጽኣቶ ዝፍለጥ እዩ። ጸጋታት ናይቲ ዞባ ክትግሕጥ ዝጸንሐት ፈረንሳ፣ ነቲ ካብ ማሊ ዝመጻ ዘሎ ተቓውሞታት ምላሽ ክትህበሉ ከም እትኽእል እዩ ክእመት ጸኒሑ። ማሊ ጥራይ ዘይኮነት፣ ካልኦት ሃገራት ምዕራብ ኣፍሪቃ እውን ኣንጻር ምትእትታው ሃገራት ምዕራብ፣ ብቐንዱ ድማ ናይ ፈረንሳ፣ ተቓውሞአን የስምዓ ምህላወን ይፍለጥ። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ተፈጢሩ ዘሎ ኩሉ መዳያዊ ቅልውላው ምዃኑ ንኩነታት እቲ ከባቢ ብቐረባ ዝከታተሉ ወገናት ይጠቕሱ። ዝዓበየ ኩባንያ መፍረ ኣጽዋር ብሪጣንያ ማለት BAE ሓድሽ ወለዶ ናይ ውግእ ሳብማሪናት ንምህናጽ ናይ ኣስታት 5 ቢልዮን ዶላር ውዕል ኣትዩ። እዚ ውዕል እዚ ኣሜሪካን ብሪጣንያን ምስ ኣውስትራልያ ድሕሪ ዝኸተምዎ ጸጥታውን ወተሃደራውን ስምምዕ እዩ ዝስዕብ ዘሎ። እቲ ንኣውስትራልያ ሳብማሪናት ንምስራሕ ዘኽእል ስሉሳዊ ስምምዕ ኣብ ወርሒ መስከረም 2021 ከም ዝተኸተመ ዝዝከር እዩ። ቀዳማይ ገጽ ምፍራይ ናይዘን ኒውክሌሳዊ ኣጽዋር ዝዋደደለን ሳብማሪናት ኣብ ምዝዛም 2030 ክጅመር ትጽቢት ከም ዝግበር ብሪጣንያ ኣሚታ ኣላ። እቲ ስምምዕ ወተሃደራዊ ዓቕሚ ኣውስትራልያ ንምድንፋዕ ሓጋዚ እኳ እንተኾነ፣ ንሚዛን ሓይሊ ዞባ ኤስያ ፓሲፊክ ዘመዛብል ምዃኑ ግና ክግለጽ ጸኒሑ እዩ። እቲ ወተሃደራዊ ውዕል፣ ሃገራት ምዕራብ ብቐንዱ ድማ ኣሜሪካ ኣብቲ ዞባ ዝህልዋ ጽልዋ ንምዕባይ ተባሂሉ ዝተገብረ ምዃኑ ዝወቕሳ ህዝባዊት ሪፓብሊክ ቻይናን ሩስያን ብትሪ ይቃወምኦ ከም ዘለዋ ይፍለጥ። ሃገራት ምዕራብ ኣብ ዞባ ኤስያ ንኪዳን ሰሜን ኣትላንቲክ ኔቶ ዝመሳሰል ወተሃደራዊ ሓይሊ ንምምስራት ይሰርሓ ምህላወን እዩ ክሕበር ጸኒሑ። ንኣስታት 10 ዓመታት ተቋሪጹ ዝጸንሐ ካብን ናብን ሊብያን ኢጣልያን ዝካየድ በረራታት ህዝቢ ዘመላልሳ ነፈርቲ ኣብዚ ዝሓለፈ ቀዳመ ሰንበት ዳግም ከም ዝተጀመረ ተቓሊሑ። ኤውሮጳዊ ሕብረት ኣብ 2014 ኣብ ልዕሊ ሊብያ ድሕሪ ዘጽደቖ በረራ ዘጠቓልል እገዳታት፣ ሊብያ ናብ ኣባላት እቲ ሕብረት በረራ ከም ዘየካየደት ይፍለጥ እዩ። መንግስቲ ኢጣልያ ንዝወሰዶ ስጉምቲ ዝመጎሰ መንግስቲ ሊብያ፣ ካልኦት ኣባላት ኤውሮጳዊ ሕብረት ነቲ እገዳ ከልዕልኦ ጸዊዑ ኣሎ። ሃገራት ምዕራብ ኣብ ልዕሊ ሊብያ ዝገብርኦ ወተሃደራዊ ምትእትታው ከይኣክል፣ ኣብ ልዕሊ እታ ሃገር ተደጋጋሚ እገዳታት ከጽድቓ ከም ዝጸንሓ ዝፍለጥ እዩ። እቲ ስጉምቲ ኣብ ሊብያ ከቢድ ማሕበረ ቁጠባዊ ቅልውላው ኣስዒቡ ከም ዘሎ ይሕበር። ቱርኪ ኣብ ልዕሊ ዒላማታት ዕጡቕ ሰልፊ ሰራሕተኛታት ኩርዲስታን ማለት PKK ሰፊሕ ወተሃደራዊ ስርሒት ኣካይዳ። እቲ ኣብ ሰሜናዊ ሸነኽ ዒራቕ ዝተኻየደ ስርሒት ዕጡቓት ኩርዲስታን ናይቲ ትማሊ 1 ጥቅምቲ ኣብ ከተማ ኣንካራ ዝተፈጸመ ርእሰ ቅትለታዊ መጥቃዕቲ ሓላፍነት ድሕሪ ምውሳዶም እዩ ዝስዕብ ዘሎ። በዚ ናብ ሎሚ 2 ጥቅምቲ ኣብ ዘውግሐ ለይቲ ዝተኻየደ ስርሒት ልዕሊ 20 ዒላማታት ናይቶም ዕጡቓት ከም ዝተደምሰሰ መንግስቲ ቱርኪ ሓቢሩ። ቱርኪ ነቲ ርእሰ ቅትለታዊ መጥቃዕቲ ተሪር መልሰ ግብሪ ከም እትህበሉ ኣብ እዋኑ ምሕባራ ዝዝከር እዩ። እዚ ሓድሽ ምዕባለታት ኣብ መንጎ ቱርክን እቶም ዕጡቓትን ንዝካየድ ግጭት መሊሱ ከዕርጎ ከም ዝኽእል ይእመት። መንግስቲ ቡርኪና ፋሶ ምርጫ ቅድሚ ጸጥታን ርግኣትን ሃገር ከም ዘይስራዕ፣ ስለዚ ድማ ኩነታት እታ ሃገር ከይተመሓየሸ ምርጫታት ንምግባር ከም ዘይግደድ ኣፍሊጡ። ብዕልዋ ስልጣን ሒዙ ዘሎ ጉጅለ ዝመርሕ ካፕቴን ኢብራሂም ትራኦሬ ብምኽንያት ዝኽሪ ናይቲ ዓመቱ ኣቑጺሩ ዘሎ ዕልዋ ምስ ማዕከናት ዜና ሃገሩ ኣብ ዘካየዶ ቃለ መሕትት እዩ ነዚ ኣነጺሩ። እዚ ከምዚ ኢሉ እንከሎ፣ እቲ ሓድሽ መንግስቲ ምንቅስቓስ ሽበራውያን ጉጅለታት ንምግታእ፣ ከምኡውን ቁጠባ ንምብርባርን ማሕበራዊ ድሕነት ንምንጋስን ንዝወስዶ ስጉምቲ ዝድግፍ ሰላማዊ ሰልፊ ኣብ ዋጋዱጉን ካልኦት ከተማታትን ከም ዝተኻየደ ሓቢሩ። ሰልፈኛታት ነቲ መንግስቲ ኣንጻር ዕጡቓት ዘካየዶ ዘሎ ስርሒት ዘለዎም ደገፍ ዝገልጽ ጭርሖታት ከም ዘስምዑ ድማ ተሓቢሩ። መንግስቲ ቡርኪና ፋሶ ምትእትታው ግዳማውያን ሓይልታት ቀንዲ ጠንቂ ናይቲ ኣብ ሃገሩ ዘሎ ምንቅስቓስ ሽበራውያን ጉጅለታት ምዃኑ ብምእማን፣ ሰራዊት ፈረንሳ ካብ ሃገሩ ክወጽእ ቀዳማይ ዝወስዶ ስጉምቲ ከም ዝነበረ ኣይርሳዕን። ብኣንጻሩ ድማ ዝምድንኡ ምስ ኢራን፣ ቬንዙዌላን ሩስያን ካልኦትን ንምድልዳል ስጉምታት ክወስድ ምጽንሑ ይግለጽ። ኣብ ኢስማዒልያ ግብጺ ብኣርባዕተ ደርብታት ኣብ ዝቖመ ህንጻ ፖሊስ ብዝተኸስተ ሓደጋ ባርዕ ሰብኣውን ንዋታውን ክሳራታት ወሪዱ። በቲ ሎሚ 2 ጥቅምቲ ኣብ ሰዓታት ንግሆ ዘጋጠመ ሓደጋ ብውሕዱ 25 ሰባት ክቖስሉ እንከለዉ፣ ዝዓበየ ክፋል ናይቲ ህንጻ ከም ዝተቓጸለ ፖሊስ እታ ከተማ ኣፍሊጡ። እቲ ባርዕ ድሕሪ 3 ሰዓታት ኣብ ትሕቲ ቁጽጽር ከም ዝኣተወ ዝሓበሩ ሰብ መዚ ምክልኻል ግብጺ፣ ጠንቁ ንምንጻር ምርመራ ይካየድ ከም ዘሎ ኣረዲኦም። እዚ ከምዚ ኢሉ እንከሎ፣ ኣብ ከተማ ሙርቺያ ስጳኛ ኣብ ለይታዊ ትልሂት ብዘጋጠመ ተመሳሳሊ ሓደጋ ብውሕዱ 15 ሰባት ከም ዝሞቱን ሓያሎ ከም ዝቖሰሉን ተቓሊሑ። በቲ ሓደጋ ኣብ ልዕሊ እቲ ትካል ከቢድ ዕንወት ከም ዝወረደ እውን ሰብ መዚ ስጳኛ ሓቢሮም ኣለዉ። ምምሕዳር ከተማ ሙርቺያ ሰለስተ ናይ ሓዘን መዓልታት ኣዊጁ ኣሎ። ኣብ ስጳኛ ህቡብ መስሕብ በጻሕቲ ኣብ ዝኾነ ከባቢታት ሓደጋ ባርዕ ከጋጥም እዚ ናይ ፈለማ ከም ዘይኮነ ጸብጻባት ይሕብሩ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ኣህጉራዊ መዓልቲ ቱሪዝም፣ ቱሪዝም ንሓምላይ ወፍሪ ብዝብል ቴማ ብደረጃ ሃገር ኣብ ኣስመራ ተዘኪራ። ኣብ ንኡስ ዞባ ድዋርዋ ምምሕዳር ከባቢ ገርጠጢ ኣብ እትርከብ ሰምዓ ሰም ፕሮጀክት ማይ ተዋዲዱ። ኣብ ንኡስ ዞባ ዓዲ ዃላ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ኣለሊኻ ፍታሕ ንምንዳይ ተዘትዩ። ሰራዊት ማሊ ኣብ ሰሜናዊ ሸነኽ ሃገሩ ኣንጻር ሽበራውያን ዝቐንዐ ሓድሽ ስርሒት ከም ዘበገሰ ኣፍሊጡ። ኩባንያ መፍረ ኣጽዋር ብሪጣንያ ማለት BAE ዘመናውያን ሳብማሪናት ንምህናጽ ናይ ኣስታት 5 ቢልዮን ዶላር ውዕል ኣትዩ። ተቋሪጹ ዝጸንሐ ካብን ናብን ሊብያን ኢጣልያን ዝካየድ በረራታት ህዝቢ ዘመላልሳ ነፈርቲ ዳግም ተጀሚሩ። ንሎሚ ሶኒ 2 ጥቅምቲ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ብሩኽ መዓልቲ።